ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 3 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ እፍልም። መራሕቲ ደቡብ ኣፍሪቃ፣ ኩዌት፣ ቀጠርን ስዊዝን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ቁጽሪ ኣብያተ ትምህርቲ ብደረጃ ሃገር ናይ 900 ሚእታዊት ዕቤት ከም ዘመዝገበ ሚኒስትር ትምህርቲ ሓቢሩ። ኤርትራውያን ነበርቲ ኣንጎላ፣ ሆላንድን ኬንያን ጽምብል ናጽነት ብልዑል ማዕርግ ኣብዒሎም። ፈረንሳ ጸጥታ ዞባ ምዕራብ ኣፍሪቃ ንምዝራግ ትሰርሕ ከም ዘላ መንግስቲ ኒጀር ከሲሱ። ኣብ ዓመት 2025 መጠን ዕቤት ቁጠባ ዓለም ክጎድል ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ኢራን ኣብ ምውሓስ ልኡላውነትን ግዝኣታዊ ሓድነትን ሊባኖስ ከም እትተሓጋገዝ ኣፍሊጣ። መራሕቲ ሪፓብሊክ ደቡብ ኣፍሪቃ፣ ኩዌት፣ ቀጠርን ኮንፈደሬሽን ስዊዝን ብምኽንያት ጽምብል መበል 34 ዓመት ናጽነት ኤርትራ ናይ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ፣ ኣሚር ሃገረ ኩዌት ሚሽዓል ኣል ኣሕመድ ኣልጃብር ኣልሰባሕ፣ ኣሚር ሃገረ ቀጠር ተሚም ቢን ሓመድ ኣልሳኒ፣ ከምኡውን ፕሬዚደንት ኮንፈደሬሽን ስዊዝ ካሪን ኬለር ሳተር ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ከኣ ሰላምን ብልጽግናን ተመንዮም። ፕሬዚደንት ሲሪል ራማፎዛ ኣብቲ ብስም ህዝብን መንግስትን ሪፓብሊክ ደቡብ ኣፍሪቃ ኣብ ዝሰደዶ መልእኽቲ ብተወሳኺ፣ ሃገሩ ነቲ ነዊሕ ዓመታት ዘቑጸረ ኣብ ሓባራዊ ባህጊ ምርግጋእ፣ ልምዓትን ዞባዊ ምትሕግጋዝን ዝተሰረተ ክልተኣዊ ዝምድና ዓቢ ግምት ከም እትህቦ ብምጥቃስ፣ ነቲ ዘሎ ምሕዝነትን ምትሕብባርን ንምድንፋዕ ንዘሎ ድልየት ኣረጋጊጹ። ቁጽሪ ኣብያተ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝሓለፈ ናይ ናጽነት ዓመታት ብ900 ሚእታዊት ዕቤት ኣመዝጊቡ። ነዚ ብደረጃ ሃገር ዝተመዝገበ ዓብዪ ዓወት ብዝምልከት ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ዜናዊ ጸብጻብ ፊልሞን የማነ ከቕርቦ እዩ። ትምህርቲ ንኹሉ ኣብ ኩሉ ንምስማር ካብ ፈለማ ዓመታት ናጽነት ክካየድ ብዝጸንሐ ጻዕሪ፣ ቁጽሪ ኣብያተ ትምህርቲ ካብ ቅድመ ትምህርቲ ክሳብ ካልኣይ ደረጃ ናይ 900 ሚእታዊት ዕቤት ከም ዘመዝገበ ሰነዳት ሚኒስትሪ ትምህርቲ የነጽር። ብመሰረት እቲ ሰነዳት፣ ኣብ ዓመተ ትምህርቲ 1991/92 ብሓፈሻ 214 ዝነበረ ቁጽሪ ኣብያተ ትምህርቲ፣ ኣብ ዓመተ ትምህርቲ 2022/23 ናብ 1926 ደይቡ። በብደረጅኡ ምስ ንሪኦ፣ ኣብ ዝተጠቕሰ ናይ ግዜ መቓን 55 ጥራይ ዝነበረ ትካላት ቅድመ ትምህርቲ፣ ኣዊት ክብ ብምባል ናብ 709 ከም ዝዓበየ፣ 381 ዝነበረ ኣብያተ ትምህርቲ መባእታ ብ282 ሚእታዊት ክብ ኢሉ 1076 ከም ዝበጽሐ፣ ኣብ ማእከላይ ደረጃ ድማ ብልዕሊ 680 ሚእታዊት ዕቤት ብምርኣይ ካብ 65 ናብ 447 ከም ዝበረኸ እቲ ሰነዳት የነጽር። ብዘይካዚ ኣብ መጀመርታ ዓመታት ናጽነት 25 ጥራይ ዝነበረ ቁጽሪ ኣብያተ ትምህርቲ ካልኣይ ደረጃ ብ476 ሚእታዊት ክብ ብምባል 119 በጺሑ ኣሎ። ቁጽሪ መምሃራን ብዝምልከት፣ እቲ ሰነዳት ኣብ ቅድመ ትምህርቲ ካብ 201 ናብ 1977፣ ኣብ መባእታ ካብ 3647 ናብ 12,110፣ ኣብ ማእከላይ ደረጃ ካብ 783 ናብ 5507፣ ኣብ ካልኣይ ደረጃ ድማ ካብ 758 ናብ 3472 ክብ ኢሉ። ኤርትራውያን ነበርቲ ኣንጎላ፣ ሆላንድን ኬንያን ጽምብል ናጽነት በብኸተምኦም ብልዑል ማዕርግ ኣብዒሎም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ሚካኤል ሓድጉ ከቕርቦ እዩ። ኣብ ዝተፈላለየ ከተማታት ኣንጎላን ሆላንድን ከምኡ እውን ኣብ ሞምባሳ ኬንያ ዝነብሩ ኤርትራውያን መስመርና ድርዕና ብዝብል ቴማ ጽምብል መበል 34 ዓመት ናጽነት ብልዑል ማዕረግ ኣብዒሎም። ኣብ ኣንጎላ ከተማታት በንጌላ፣ ልቦንጋ፣ ካቢንዳ፣ ማላንጅ፣ ቤኤ፣ ናሚብ፣ ሉፉን ሶምቤን ዝተኻየደ ብባህላዊ መደባት ዝተሰነየ ድግስ ኣብ ጥምረት ናይቶም ዜጋታትን ምሕያል ምስ ሃገሮም ዘለዎ ምትእስሳርን ልዑል ኣገዳስነት ከም ዘለዎ ካብ ቤት ጽሕፈት ጠቕላሊ ቆንስል ኤርትራ ዝበጽሓና ሓበሬታ ኣፍሊጡ። በዓል ናጽነት ኣብ ከተማታት ሉዋንዳን ዱንዱን ኣቐዲሙ ምጽምባሉ ዝዝከር እዩ። ኣብ ሆላንድ ከተማታት ሮተርዳም፣ ዘሄግ፣ ዝወሎን ዝነብሩ ኤርትራውያን ብወገኖም ካብ 29 ግንቦት ክሳብ 1 ሰነ ኣብ ዝወደብዎ ጽምብላት ሓላፊ ቆንስላዊ ጉዳያት ኣቶ ክብረኣብ ተወልደ ኣብ ውሽጢ ሃገርን ወጻእን ዝነብር ህዝብና ንበዓል ናጽነቱ ብዓብዪ ድምቀት ምብዓሉ መርኣያ ናይቲ ስልያ ዝኸፈሎ ረዚን ዋጋ ከም ዝኾነ ብምጥቃስ ንድምቀት ናይቲ በዓል ኣበርክቶ ንዝገበሩ ምስጋና ኣቕሪቡ። ኣብ ሞምባሳ ኬንያ ብ1 ሰነ ኣብ ዝተኻየደ ጽምብል መበል 34 ዓመት ናጽነት ኣቦ ወንበር ማሕበረ ኮም ኤርትራውያን ነበርቲ ኬንያ ኣቶ ዳዊት ሓጎስ ኣብ ዝሃቦ ቃል ናጽነት ህያብ ሰማእታትና፣ ህያብና ንሰማእታትና ድማ ልኡላውነታ ዝዓቀበት ብልጽግቲ ሃገር ከም ዝኾነ ጠቒሱ፣ ኣብ ኬንያ ዝነብሩ ዜጋታት ከም ኩሉ ኣብ ውሽጥን ወጻእን ዝርከብ ዜጋ መድረኻዊ ተልእኾ ንምፍጻም ድሉዋት ምዃኖም ኣረጋጊጹ። ኣብ ናይሮቢ ዝቕመጡ ዜጋታት ብ25 ግንቦት ተመሳሳሊ ጽምብል ምክያዶም ዝዝከር እዩ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ምስ ቤት ጽሕፈት ሕርሻ ኣብ ንኡስ ዞባ ድገ ብምትሕብባር ንቕሓት ሕብረተሰብ ብሓፈሻ ናይ ሓረስቶት ድማ ብፍላይ ብምብራኽ ቀረብ ውሑስ ሕርሻዊ ፍርያት ንምርግጋጽ ኣብ ኣጠቓቕማን ምሕደራን መድሃኒት እንስሳን ጸረ ባልዕ መድሃኒትን ኣትክልትን ዘራእትን ዘተኮረ ኣስተምህሮ ወዲቦም። ክኢላታት ናይቲ ዓውዲ ኣብ ዘመሓላለፍዎ መልእኽቲ፣ ሓረስቶት ብፍላጥ ኮነ ብዘይፍላጥ ኣብ እንስሳታት፣ ኣትክልትን ዘራእትን ዝረኣዩ ሕማማትን ባልዓትን ንምክልኻል ዝጥቀምሉ መድሃኒት እንስሳን ጸረ ባልዕን ኣብ ጥዕና ሰብ፣ እንስሳን ኣከባብን ከቢድ ሃስያ ከም ዘስዕብ ተገንዚቦም፣ ካብ ዘይውሑስ ተጠቃምነት ክሕየቡ መኺሮም። ዘይብቑዕ ምሕደራ መድሃኒት እንስሳን ጸረ ባልዕን እውን ጥዕናውን ከባብያውን ጉድኣት ስለ ዘለዎ፣ ምሕደራ መድሃኒት ልዑል ጥንቃቐን ኣፍልጦን ከም ዘድልዮ ዝጠቐሱ እቶም ክኢላታት፣ ሓረስቶት ተጠቃምነት መድሃኒት ከም ናይ መወዳእታ ኣማራጺ እምበር ከም መሰረታዊ ረቋሒ ክወስድዎ ከም ዘይግባእ ኣተሓሳሲቦም። ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረማርያም ብወገኑ፣ ሓረስቶት ዕላማ ናይቲ ኣስተምህሮ ተገንዚቦም ንዝወሃቦም ሞያዊ ምኽርን መምርሕን ብግቡእ ክስዕብዎ መኺሮም። ሓላፊ ቤት ጽሕፈት ሕርሻ ንኡስ ዞባ ድገ ኣቶ ቴድሮስ ገብረማርያም ብወገኑ፣ እቲ ንሓረስቶት ብሓፈሻ ነልማዕቲ ጀራዲን ከኣ ብፍላይ ዝተዋህበ ኣስተምህሮ፣ መኣዛዊ መግቢ ንኹሉ ኣብ ኩሉ ዝብል ስትራተጂ ንምስማር እወታዊ ኣበርክቶ ስለ ዘለዎ፣ ሓረስቶት ብሰብ ሞያ ሕርሻ ዝተደገፈ ኣገባብ ተኸቲሎም ውሑስ ቀረብ ሕርሻዊ ፍርያትን ውጽኢት እንስሳን ንምርግጋጽ ክጽዕሩ ኣተሓሳሲቦም። ክእለትና፣ ፍልጠትናን ሞያናን ንሓፋሽ ህዝብና ብዝብል ቴማ ኣብ ንኡስ ዞባታት ከረንን ገለብን ክካየድ ዝቐነየ ቅነ ውዳቤታት መንእሰያት ተዛዚሙ። እቲ ብ30 ግንቦት ኣብ ከረን፣ ብ31 ግንቦት ድማ ኣብ ገለብ ዝተኻየደ መደብ፣ ዓቕምታት መንእሰያት ዝፍትሽ ባህላዊ፣ ትምህርታውን ክለባውን ንጥፈታት ዘጠቓልል ነይሩ። ሓለፍቲ ሃማመተ ኣብተን ንኡስ ዞባታት ኣብ ዘስምዕዎ ቃል፣ ቅነ ውዳቤታት መንእሰያት ኣካል ዓመታዊ መደባት ማሕበር ከም ዝኾነ ብምጥቃስ፣ ኣብ ሙሉእ ዓመተ ትምህርቲ ናይ ዝተኻየደ ንጥፈታት ውጽኢት ዝንጸባረቐሉ መድረኽ ከም ዝኾነ ኣብሪሆም። እዚ ከምዚ ኢሉ እንከሎ፣ ኣብ ከተማ ከረን ንልዕሊ ሓደ ወርሒ ስልጠናታት ማሕበራዊ ስነ ፍልጠት ክቐስሙ ዝጸንሑ ኣስታት 400 ተምሃሮ ማእከላይን ካልኣይን ደረጃታት ኣብቲ ኣጋጣሚ ተመሪቖም። ኣብ ንኡስ ዞባ ሃበሮ ኣብ ኣገባብ ልምዓትን ኣገዳስነትን ምቁር ድንሽ ዘተኮረ ብክልሰ ሓሳብን ግብርን ዝተሰነየ ኣስተምህሮ ብ31 ግንቦት ኣብ ዓሪታይ ንሓረስቶት ተዋሂቡ። ቀንዲ ዕላማ እቲ ኣስተምህሮ ሓረስቶት ኣብ ምቁር ድንሽ ዝጸንሖም ትሑት ኣፍልጦ ብምዕባይ ኣልሚዖም ተጠቀምቲ ንክኾኑ እዩ። ሓላፊ ቤት ጽሕፈት ሕርሻ ንኡስ ዞባ ሃበሮ ኣቶ ዓንደብርሃን ሰሎሞን፣ ምቁር ድንሽ ኣብ ውዑይን ዝሑልን ክሊማ ዝበቁልን ብሕማማት ዘይጥቃዕን ከምኡውን ተጻዋርነት ጽምኢ ዘለዎ መኣዛዊ መግቢ ከም ዝኾነ ገሊጾም። ብዕቱብ ምስ ዝስርሓሉ ካብ 1 ሄክታር ካብ 500 ክሳብ 700 ኩንታል ምህርቲ ከም ዝሕፈሶ ጠቒሱ ከኣ፣ ብመልክዕ ሰላጣ፣ ጥብሲ፣ ገዓት፣ ቅጫ፣ ኣልጫ፣ ስብቆ፣ ጽሟቕ፣ ሕብስትን ብሽኮትን ክስራሕ ከም ዝኽእል ወሲኹ ሓቢሩ። ሓረስቶት ብወገኖም ካብቲ ኣስተምህሮ ሓጋዚ ፍልጠት ከም ዝረኸቡ ብምሕባር፣ ኣብ ቀጻሊ ኣብ ግራውቶም ብግብሪ ንኽፍትንዎ ድሉዋት ምዃኖም ሓቢሮም። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ፈረንሳ ጸጥታ ዞባ ሳሕል ናይ ምዕራብ ኣፍሪቃ ንምዝራግ ትሰርሕ ከም ዘላ መንግስቲ ኒጀር ትማሊ 2 ሰነ ኸሲሱ። ነቲ ኣጀንዳ ንምስልሳል ዘገልግል ስቱር ሽበራዊ ዋህዮታት ኣብቲ ዞባ ኣዋዲዳ ከም ዘላ ዝወቐሰ መንግስቲ ኒጀር ንሽበራውያን ንዋታዊ ደገፍ ከም እትገብር ኣነጺሩ ኣሎ። ከም ውጽኢት ናይቲ ደገፍ ቁጽሪ ናይቶም ብመገዲ ናይጀርያን በኒንን ሰሊኾም ናብ ኒጀር ዝኣትዉ ሽበራውያን ዛይዱ ከም ዘሎ መንግስቲ ኒጀር ኣብሪሆም። ኒጀር ብሽበራዊ ተርእዮታት ንፈረንሳ ክትከስስ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ ኒጀር ምስ ፈረንሳ ንዝጸንሑ ወተሃደራውን ጸጥታውን ዝምድና ብምብታኽ ኣብ መሬቱ ተዋፊሩ ንዝነበረ ሰራዊታ ከም ዘውጽኦ ዝፍለጥ እዩ። ኒጀር ጥራይ ዘይኮነት ማሊ፣ ቡርኪና ፋሶን ሴኔጋልን እውን ኣብ መሬተን ተዋፊሩ ንዝጸንሐ ሰራዊት ፈረንሳ ናይ ምውጻእ ተመሳሳሊ ስጉምቲ ከም ዝወሰዳ ዝዝከር እዩ። በዚ ኸኣ ፈረንሳ ኣብ ዞባ ምዕራብ ኣፍሪቃ ንዝጸንሓ ጽልዋን ረብሓን ከም ዝኸሰረቶ ጸብጻባት የረድኡ። ኣብዚ ዓመት እዚ ብ3.3 ሚእታዊት ክዓቢ ከም ዝኽእል ተቐዲሙ ተኣሚቱ ዝነበረ ቁጠባ ዓለም ናብ 2.8 ሚእታዊት ክወርድ ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። እቲ ዕብየት ኣብ ዓመተ 2026 እውን ብተመሳሳሊ መጠን ክንኪ ተኽእሎ ከም ዘሎ እቲ ማዕከን ግምታቱ ሂቡ ኣሎ። እዚ ከምዚ ኢሉ እንከሎ ኣብ ዓመተ 2025 ብ2.7 ሚእታዊት ክዓቢ ትጽቢት ተገይሩሉ ዝነበረ ቁጠባ ኣሜሪካ ናብ 1.8 ሚእታዊት ክወርድ ከም ዝኽእል ተገሊጹ። ብዘይካዚ ብ4.6 ሚእታዊት ክዓቢ ከም ዝኽእል ተገሚቱ ዝነበረ ቁጠባ ቻይና እውን ናብ 4 ሚእታዊት ክጎድል ተኽእሎ ከም ዘሎ ኣህጉራዊ ማዕከን ገንዘብ ኣሚቱ ኣሎ። ንግዳዊ ማሕንቆታት ኣብ ዓመት 2025 ንመጠን ዕብየት ቁጠባ ዓለም ከጉድሎ ከም ዝኽእል ኣህጉራዊ ማዕከን ገንዘብ ኣቐዲሙ ምእማቱ ዝዝከር እዩ። ኢራን ኣብ ምውሓስ ልኡላውነትን ግዝኣታዊ ሓድነትን ሊባኖስ ከም እትተሓጋገዝ ኣፍሊጣ። እዚ ዝተገልጸ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ሎሚ 3 ሰነ ምስ ላዕለዎት ሰብ መዚ ሊባኖስ ኣብ ከተማ ቤይሩት ኣብ ዘካየዶ ርክብ እዩ። እስራኤል ኣብ ሊባኖስ እተካይዶ ዘላ ወተሃደራዊ ተጻብኦ ንጸጥታ ዞባ ማእከላይ ምብራቕ ከይተረፈ ኣብ ሓደጋ የእትዎ ከም ዘሎ ዝጠቐሰ ሚኒስተር ዓባስ ዒራቕጂ፣ ሃገራት እቲ ዞባ ብሓባር ክምክቶ ጸዊዑ ኣሎ። ኣብ ሊባኖስ እተካይዶ መጥቃዕትታት እናሓየለቶ እትመጽእ ዘላ እስራኤል ኣብቲ ሃገር ሰራዊት ኣዋፊራ ከም ዘላ እውን ዝፍለጥ እዩ። እዚ ከምዚ ኢሉ እንከሎ፣ ኢራንን ሊባኖስን ኣብቲ ርክብ ኣብ ጸጥታን ምክልኻልን ዘተኮረ ስምምዓት ከም ዝኸተማ ተገሊጹ። ሚኒስተር ዓባስ ዒራቕጂ ብ2 ሰነ ማለት ትማሊ ኣብ ግብጺ ኣብ ዝፈጸሞ ምብጻሕ ኣብ ተመሳሳሊ ጉዳያት ስምምዕ ከም ተፈራረመ ዝዝከር እዩ። ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤትና ትማሊ 2 ሰነ ብምንታጉ ኣብቲ ከባቢ ህዝባዊ ምምዝባል ከም ዘስዓበ ተቓሊሑ። እቲ ነትጒ ልዕሊ 6 ኪሎ ሜተር ዝብራኹ ዔግታ ትክን ደሮናን ከም ዘኸተለ ኸኣ ብሰንኩ እውን ነበርቲ ናይቲ ከባቢ ንህይወቶም ንምድሓን ከም ዝገዓዙ ሰብ መዚ ኢጣልያ ሓቢሮም። እቲ ነትጒ ደጊሙ ክኽሰት ከም ዝኽእል እውን ክኢላታት ስነ ምድሪ ኢጣልያ ኣጠንቂቖም ኣለዉ። ልዕሊ 3300 ሜትሮ ዝብራኽኡ ኣብ ኣውሮጳ ካብ ዝርከቡ ንጡፋት እሳተ ጎመራታት ብቐዳማይ ደረጃ ዝስራዕ እምባ ኤትና ክነቱግ ናይ ፈለማ ከም ዘይኮነ ጸብጻባት የረድኡ። ሩስያን ዩክረይንን ትማሊ 2 ሰነ ኣብ ቱርካዊት ከተማ ኢስጣንቡል ኣብ ዘካየድኦ ካልኣይ ዙርያ ዝርርብ ዝዓበየ መስርሕ ምልውዋጥ ምሩኻት ከካይዳ ተሰማሚዐን። ንልኡኽ ሩስያ ዝመርሐ ቭላድሚር ሜዲንስኪ ድሕርቲ ዝርርብ ኣብ ዝሃቦ መግለጺ፣ ብኸቢድ ዝቖሰሉ ወተሃደራት ከምኡውን ኩላቶም ትሕቲ 25 ዓመት ዝዕድሚኦም ምሩኻት ክፍትሑ ኣብ ስምምዕ ከም ተበጽሐ ኣረጋጊጾም። ሩስያ ብተወሳኺ ኣስከሬና 6000 ወተሃደራት ዩክረይን ንዩክረይን ከም ተረክብ እውን ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ልኡኽ ሩስያ ዝርዝር ዝሓዘ ክልተ ረቂቕ እማመ ስምምዕ ሰላም ናብ ልኡኽ ዩክረይን ከም ዘቕረበ ተገሊጹ። እቲ ቀዳማይ ክፋል ኣብ ምስማር ሓቀኛን ዘላቕን ሰላም ዘተኮረ ክኸውን እንከሎ፣ እቲ ካልኣይ ድማ ናብ ምቁራጽ ተኹሲ ዝወስድ ስጉምትታት ዝገልጽ ከም ዝኾነ እዩ ዝሕበር ዘሎ። ልኡኽ ዩክሬን ብወገኑ ነቲ ሰነድ መርሚሩ ብዝሓጸረ ግዜ መልሲ ከም ዘቕርብ ገሊጹ ኣሎ። ክልቲኣተን ሃገራት ብ16 ግንቦት ኣብ ከተማ ኢስጣንቡል ኣብ ዘካየድኦ ናይ ላዕለዎት ሰብ መዚ ቀዳማይ ዙርያ ርክብ ነፍሲ ወከፈን 1000 ምሩኻት ክለዋወጣ ከም ተሰማምዓ ዝዝከር እዩ። ሰራዊት ናይጄርያ ኣብ ዝሓለፈ ሳልስቲ ኣብ ልዕሊ ሽበራውያን ብዘካየዶ መጥቃዕቲ ኣየር ብውሕዱ 20 ዕጡቓት ከም ዝቐተለ ኣፍሊጡ። ኣፈኛ ሓይሊ ኣየር ናይጄርያ ኣብ ዝሃቦ መግለጺ፣ በቲ ኣብ ክፍለ ሃገር ዛንፉራ ዝተኻየደ መጥቃዕቲ ብዙሓት ካብቶም ዕጡቓት ከም ዝቖሰሉን ንዋታዊ ክሳራ ከም ዝወረደን ሓቢሮም። እቲ ስርሒት ብዕጡቓት ጉጅለታት ኣብ ልዕሊ ሰላማውያን ሰባት ክፍጸም ተሓሲቡ ዝነበረ ሰፊሕ ሽበራዊ መጥቃዕቲ ንምግታእ ከም ዝተኻየደ እውን እቲ ኣፈኛ ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ኣብ ሰሜናዊ ክፋል ማሊ ዕጡቓት ናብ ሓደ ወተሃደራዊ መዓስከር ንምእታው ንዝገበርዎ ፍሹል ፈተነ ስዒቡ ብዝወሰዶ ስጉምቲ፣ 14 ካብቶም ዕጡቓት ከም ዝቐተለ ሰራዊት ማሊ ሓቢሩ ኣሎ። ብዘይካዚ፣ 31 ጥርጡራት ሽበራውያን ከም ዝማረኸን ዝተፈላለየ ንብረት ኣብ ትሕቲ ቁጽጽር ከም ዘእተወን እቲ ሰራዊት ኣፍሊጡ። ኣብ ማእከላይን ሰሜናውን ማሊ ኣብ ዝርከብ ሓያሎ ወተሃደራዊ መዓስከራት ኣብ ዝሓለፈ ሰሙን ተደጋጋሚ ሽበራዊ መጥቃዕትታት ከም እተኻየደ ጸብጻባት ይሕብሩ። ካብ ዓመት 2012 ጀሚሩ ኣብ ዞባ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ነቲ ዞባ ኣብ ዓሚቕ ቅልውላው ሸሚምዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣውሮጳዊ ሕብረት መበል 18 ሓድሽ ዙርያ ተሪር እገዳ ኣብ ልዕሊ ሩስያ ንምጽዳቕ ምድላዋት ይገብር ከም ዘሎ ሓቢሩ። ፕሬዚደንት ኮሚሽን ኣውሮጳ ሕብረት ኡርሱላ ቮን ደር ላየን፣ እቲ እገዳ ንኣታዊታት ጽላት ነዳዲ ሩስያ ንምህሳይ ዝዓለመ ከም ዝኾነ ኣነጺራ ኣላ። ብዘይካዚ፣ እቲ እገዳ ንመስመር ባህርያዊ ጋዝ ኖርድ ስትሪምን ባንክታትን ሩስያ ዕላማ ዝገበረ ከም ዝኾነ ብምንጻር፣ ምጉዳል ዋጋ ዘይተጻረየ ነዳዲ ከም ዘጠቓልል እውን ገሊጻ ኣላ። ኲናት ዩክሬን ኣብ ወርሒ ለካቲት 2022 ካብ ጅምር ንደሓር፣ ኣውሮጳ ሕብረት ንሰበ ስልጣንን ትካላትን ሩስያ ዒላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። ኢራን ብጉዳይ ኒውክለሳዊ መደባታ ምስ ኣሜሪካ ብተካይዶ ዘላ ቀጥታዊ ዝርርብ ኣብ ስምምዕ ክትበጽሕ እንተኾይና፣ ኣብ ልዕሊኣ ጸኒዑ ዘሎ እገዳታት ኣሜሪካ ንኽለዓል ውሕስነት ክወሃባ ጠሊባ። መንግስቲ ኢራን ነዚ ሓድሽ ጠለብ ዘቕረበ ሒደት መዓልታት ድሕርቲ ኣሜሪካ ቅቡል ኢላ ዝገለጸቶ ሓድሽ እማመ ብመገዲ ሚኒስተር ጉዳያት ወጻኢ ዖማን ሰይድ በድር ኣልቡሰዒዲ ምቕራባ እዩ። ኣፈኛ ሚኒስትር ጉዳያት ወጻኢ ኢራን እስማዒል ባጋይ ኣብ ዝሃቦ መግለጺ፣ ኣሜሪካ ነቲ እገዳ ብኸመይ ኣገባብ ከም ዝለዓል ዝገልጽ ዝርዝር ሓበሬታ ከተቕርብ ጸዊዑ ኣሎ። ብዘይካዚ ኢራን ንሰላማዊ መዓላ ዝውዕል ዩራንየም ምምዕባል ከም እትቕጽል እቲ ኣፈኛ ደጊሙ ገሊጹ። ኣሜሪካን ኢራንን ፍልልያተን ንምጽባብ ኣብ ዝሓለፈ ኣዋርሕ ንሓሙሽተ ዙርያታት ዝቐጸለ ዘይቀጥታዊ ርክባት ምክያደን ዝፍለጥ እዩ። ኣሜሪካ እቲ ዝርርብ ኣብ መስርሕ እናሃለወ ብልዕሊ ኢራን ተደጋጋሚ እገዳታት ከተጽድቕ ጸኒሓ ኣላ። ዜናታት ንምዝዛሙ ኣርእስተ ዜና ክደግመልኩም። መራሕቲ ደቡብ ኣፍሪቃ፣ ኩዌት፣ ቀጠርን ስዊዝን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ቁጽሪ ኣብያተ ትምህርቲ ብደረጃ ሃገር ናይ 900 ሚእታዊት ዕቤት ከም ዘመዝገበ ሚኒስትር ትምህርቲ ሓቢሩ። ኤርትራውያን ነበርቲ ኣንጎላ፣ ሆላንድን ኬንያን ጽምብል ናጽነት ብልዑል ማዕርግ ኣብዒሎም። ፈረንሳ ጸጥታ ዞባ ምዕራብ ኣፍሪቃ ንምዝራግ ትሰርሕ ከም ዘላ መንግስቲ ኒጀር ከሲሱ። ኣብ ዓመት 2025 መጠን ዕቤት ቁጠባ ዓለም ክጎድል ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ኢራን ኣብ ምውሓስ ልኡላውነትን ግዝኣታዊ ሓድነትን ሊባኖስ ከም እትተሓጋገዝ ኣፍሊጣ። ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።